ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት ኣብ ኦሎምፒክ ጃፓን ንምስታፍ ኣብ ጻዕሪ ዝርከቡ ኤርትራውያን ስደተኛታት ኣመልኪቱ ዝወጸ ጸብጻብ፣ ፕሬዚደንት ኣሜሪካ ጆ ባይደን ነቲ ኣብ ትግራይ ዘሎ ኩነታት ኣመልኪቱ ዘውፅኦ መግለጺ፣ ብዛዕባ እቶም ትማሊ ዝተገፈፉ ትግራዎት ተፈናቐልቲ ብሲኤንኤን ዝወፀ ሓበሬታ፣ ሰራዊት ኢትዮጵያ ንሰራዊት ሱዳን ብምጥቅዑ ትማሊ ውግእ ምንባሩ ምግላጹን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝመጽእ ወርሒ 7 ኣብ ጃፓን ቶኪዮ ዝካየድ ውድድራት ኦሎምፒክ ንምስታፍ ኣብ ዝግበር ዘሎ ምጽራያት ብኣዳላዊት ኮሚቴ ካብ 2016 ጀሚሩ ሓንቲ ናይ ስደተኛታት ጋንታ ተሳታፊት ምዃን ጀሚሩ ዝነበረ ኮይኑ፣ ኣብዚ ዝመጽእ ዘሎ ኦሎምፒክ እውን ጋንታ ናይ ስደተኛታት ንምስታፍ ኣብ ዝተፈላለያ ሃገራት ዝርከቡ ኤርትራውያን ስደተኛታት ዝርከብዎም ኣብ ናይ ስደተኛታት ጋንታ ኮይኖም ንምስታፍ ጻዕሪ ይገብሩ ከም ዘለዉ ተገሊጹ። ነዞም ናብ ኦሎምፒክ ንምሕላፍ ጻዕሪ ዝገብሩ ዘለዉ ገለ ኤርትራውያን ስደተኛታት ኣመልኪታ ከኣ ማዕከን ዜና ሮይተርስ ሓደ ጸብጻብ ዘርጊሓ ዘላ ኮይና፣ ካብኦም ከኣ ንኽልተ ኤርትራውያን ስደተኛታት ኣዛሪባ ኣላ። እዞም ኣብዚ እዋን ኣብ ናይ ስደተኛታት ጋንታ ኮይኖም ኣብ ኦሎምፒክ ንምስታፍ ዝጽዕሩ ዘለዉ ብጨመተ ተኹሲ ክትወዳደር ትጽዕር ዘላ ሉና ሰሎሞንን ብውድድር ጉያ 10 ኪሎ ሜተር ክወዳደር ዝጽዕር ዘሎ ሃብቶም ኣማኑኤልን እዮም። እዞም ክልተ ኤርትራውያን ስደተኛታት ዝኾኑ ስፖርታውያን ኣብዚ እዋን ኣብ ስዊዘርላንድ ልምምድ ዝገብሩ ዘለዉ ኮይኖም፣ ድሮ ከኣ ኣብቲ ካብኦም ሓንቲ ጋንታ ዝምረጽ ዝርዝር ኣሽማት እዮም ዘለዉ። ኣብ ጨመተ ተኹሲ ክትወዳደር ትጽዕር ዘላ ኣብ ዓመተ 2015 ናብ ስዊዘርላንድ ስደተኛ ኮይና ዝመጸት ሉና ሰሎሞን ኣብ ሃገረይ ብረት ኣብ ስፖርት ኣይውዕልን እዩ ክትብል እንከላ፣ እቲ ኣብ ናይ 10 ኪሎ ሜተር ክወዳደር ዝጽዕር ዘሎ ብመንገዲ ሱዳን፣ ሰሃራን ሊብያን ገይሩ ናብ ስዊዘርላንድ ዝመጸ ሃብቶም ኣማኑኤል ድማ ኣብ ሃገረይ ዘይረኸብክዎ ዕድላት ይረክብ ምህላወይ ሕጉስ እየ ብምባል፣ ኣብታ ንስደተኛታት ወኪላ ኣብ ናይ ኦሎምፒክ ውድድራት እትሳተፍ ጋንታ ክህሉ ጻዕሪ ኣብ ምግባር ከም ዝርከብ እዩ ተዛሪቡ። ካብዞም ሕጂ ኣብ ልዑል ጻዕሪ ዘለዉ ኤርትራውያን ስደተኛታት ዝርከብዎም ብዙሓት ስደተኛታት ዝተፈላለያ ሃገራት ኣብ ዝመጽእ ወርሒ 6 ሓንቲ ጋንታ ካብኦም ክትምረጽ ኮይና፣ ኣብታ ጋንታ ዝተመርጸ ከኣ ኣብ ጃፓን ቶኪዮ ኣብ ዝግበር ውድድራት ኦሎምፒክ በቲ ዘድምዓሉ ዓይነት ስፖርት ተሳታፊ ክኸውን ከም ዝኾነ እዛ ማዕከን ወሲኻ ሓቢራ ኣላ። ፕሬዚደንት ኣሜሪካ ጆ ባይደን ኣብ ትግራይ ተጻብኦታትን ግህሰት ሰብኣዊ መሰላትን ብቕልጡፍ ጠጠው ክብልን ጥሜት ከይስዕብ ዘይተገደበ ቀረብ ረድኤት ክበጽሕን ጸዊዑ። እቲ ብቤት ጽሕፈት ቤተ መንግስቲ ኣሜሪካ ትማሊ ረቡዕ ኣማሲ ዝወጸ መግለጺ፣ ንጾታዊ ዓመጻት ሓዊሱ ኣብ ትግራይ ይፍጸም ኣሎ ዝበሎ ሰፊሕ ግህሰት ሰብኣዊ መሰላት ደው ክብል ከም ዝግባእ ኣተሓሳሲቡ ኣሎ። ካብ ዝኾነ ይኹን ዓሌትን ድሕረ ባይታን ዘለዎም ስድራ ቤታት ኣብ ሃገሮም ብሰላም ናይ ምንባር መሰል ኣለዎም ዝበለ እቲ ፕሬዚደንት፣ እቲ ኣብቲ ክልል ዘሎ ግህሰት ሰብኣዊ መሰላት ተቐባልነት ከም ዘይብሉ ወሲኹ ሓቢሩ። ትካላት ውድብ ሕቡራት ሃገራት ኣብ ትግራይ ሓያል ጥሜት ከየጋጥም ስግኣቶም ከም ዝገለጹ ብምዝኽኻር፣ ኩሎም ተጻባእቲ ሓይልታት ብፍላይ ድማ ሓይልታት ኤርትራን ኢትዮጵያን ረድኤት ብዘይገደብ ክሓልፍ ከፍቅዱ ኣተሓሳሲቡ። እቲ ፕሬዚደንት ወሲኹ፣ ኩሎም ተጻባእቲ ሓይልታት ተኹሲ ጠጠው ከብሉን ሓይልታት ኤርትራን ኣምሓራን ካብቲ ክልል ክወጹን ሓቲቱ። ፕሬዚዳንት ኣሜሪካ ጆ ባይደን ብተወሳኺ ኣብ መግለጺኡ፣ ኣብታ ሃገር ኣብ ዝተፈላለዩ ከባቢታት እንዳገደደ ዝመጽእ ዘሎ መጥቃዕትታት ከምኡ ድማ እናኸፍአ ዝመጽእ ዘሎ ዓሌታውን ክልላውን ምትፍናናት ኣዝዩ ከም ዘሻቐሎ ገሊጹ ኣሎ። ሓድነት እታ ሃገር ንኽሕሎን መሰል ህዝብታት ንኽኽበርን መራሕቲ ኢትዮጵያን ትካላቶምን ንዕርቂ፣ ንምኽባር ሰብኣዊ መሰላት ከምኡ ድማ ብዙሕነት ንምኽባር ክሰርሑ እዩ ጸዊዑ። ነዚ ዕርቂ ኣብ ግብሪ ንምውዓል ከኣ ዝተፈላለዩ ኣረኣእያ ዘለዎም ኣካላት ዝሳተፍሉ ሃገራዊ ዘተን ምምይጥን ክግበር ክፈቕዱ እውን ሓቲቱ እዩ ዝርከብ። ብጀካ እዚ ድማ ፕሬዚደንት ኣሜሪካ ጆ ባይደን ነዚኦም ዝተጠቕሱ ኣብ ኢትዮጵያ ዘለዉ ጉዳያትን ካልኦት ከም ጉዳይ ግድብ ሕዳሰን ዝኣመሰሉ ዞባዊ ጸገማትን ፍታሕ ንምንዳይን ንምሕጋዝን ፍሉይ ልኡኽ ኣሜሪካ ጄፍሪ ፌልትማን ንኻልኣይ ግዜኡ ተመሊሱ ናብቲ ዞባ ተንቀሳቒሱ ጻዕሪ ከካይድ ከም ዝኾነ ኣብቲ መግለጺኡ ሓቢሩ ኣሎ። ቅድሚ ክልተ ወርሒ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ብፍላይ ኣብ ምዕራብ ትግራይ ምጽናት ዓሌት ይፍጸም ኣሎ ብምባል ንፍሉይ ሓይልታት ኣምሓራ ምኽሳሱን ካብቲ ቦታ ክወጹን ምሕታቱን ይዝከር። ነዚ ኸኣ ኣመልኪቱ መንግስቲ ኢትዮጵያ እቲ ኣብቲ ክልል ተፈጺሙ ዝበሃል ግህሰት ሰብኣዊ መሰላት ብምንጻግ ሓይልታት ጸጥታ ካብ ሓደ ቦታ ናብ ካልእ ምንቅስቓስ ውሽጣዊ ጉዳይ ብምባል ተቃዊምዎ ነይሩ እዩ። ኣብ ጉዳይ ትግራይ ብተደጋጋሚ ሻቕሎቱ ክገልጽ ዝጸንሐ መንግስቲ ኣሜሪካ ኣብ ዝሓለፈ ሰሙን ድማ ብሴኔቱ ኣቢሉ ኣብ ጉዳይ እቲ ክልል ውሳነ የሕሊፉ ነይሩ። ጸኒሑ ድማ ኣብ ልዕሊ ሰበ ስልጣን ኤርትራን ኢትዮጵያን ናይ መገሻ እገዳ ክእውጅ እንከሎ፣ እቲ እገዳ መገሻ ንገለ መራሕቲ ህወሓትን መራሕቲ ክልል ኣምሓራን እውን ይምልከት ከም ዝኾነ ገሊጹ እዩ ጸኒሑ። ነዚ ብሕቡራት መንግስታት ኣሜሪካ ዝወርድ ዘሎ ጸቕጢ ኣመልኪቱ መንግስቲ ኢትዮጵያ ነቲ ውሳነ ነትን ልዕሊ 100 ዓመት ዘቑጸረ ርክብ ክልቲአን ሃገራት ንምኽላስ ከም ዘገድድ ኣጠንቂቑ ነይሩ እዩ። እዚ ከምዚ ኢሉ እንከሎ ድማ ትማሊ ኣብ ዝነበረ ዜናታት ኣብ ሽረ ኣብ ናይ ተፈናቐልቲ መዕቆቢ ካብ ዝነበሩ መንእሰያት ኣስታት 500 ዝኾኑ ብወተሃደራት ኢትዮጵያን ኤርትራን ተወሲዶም ዝብል ናይ ማዕከን ዜና ሮይተርስ ጸብጻባት ተዘርጊሑ ዝነበረ ኮይኑ፣ ነዚ ኣመልኪታ ከዓ ሕጂ ማዕከን ዜና CNN ዘርጊሓቶ ኣብ ዘላ ዜና እቶም ነቶም ተፈናቐልቲ መንእሰያት ዝገፈፉ ወተሃደራት ነቶም መንእሰያት ሕጂ ኣሜሪካ መጽያ እንተ ኣድሒናትኩም ክንርኢ ኢና እንዳበሉ ተዓሚሩ ብዝነበረ ብረት እንዳ ኣፈራርሑ ከም ዝወሰድዎምን ናበይ ከም ዝወሰድዎም ከዓ ክሳብ ሕጂ ከም ዘይተፈልጠ ዘሎን እያ ጸብጺባ ዘላ። ኣብ ትግራይ በቲ ኣብ ፈለማ ወርሒ ሕዳር 2020 ዝተወልዐ 7 ወርሒ ኣቑጺሩ ዘሎ ኲናት ቁጽሮም ዘይተፈልጠ በሽሓት ዝቖጸሩ ሰላማውያን ሰባትን ክቕተሉ፣ ልዕሊ 60,000 ሰባት ንሱዳን ተሰዲዶም፣ ልዕሊ 1.7 ሚልዮን ሰባት ድማ ኣብ ውሽጢ ክልል ተመዛቢሎም ኣብ ሕማቕ ኩነታት ከም ዝርከቡን ሰፊሕ ዝኾነ ዝምታ ጾታዊ ዓመጻትን ከም ዝተፈጸመ፣ ሓያል ጥሜት ከኣ ኣንጸላልዩ ከም ዘሎን እዩ ዝተፈላለያ ማዕከናት ዜናን ትካላት ውድብ ሕቡራት ሃገራትን ዝገልጹ። ትማሊ ዕለት 26 ረቡዕ ምሸት ሰራዊት ኢትዮጵያ ምልሻታት ኣምሓራን ብሓባር ብምዃን ኣብ ልዕሊ ሰራዊት ሱዳን መጥቃዕቲ ከም ዝኸፈቱ ተገሊጹ። እቲ ሕጂ ወፂኡ ዘሎ ዜና ከም ዝሕብሮ ከኣ ሰራዊት ኢትዮጵያን ሓይልታት ኣምሓራን ብኸቢድ ብረት ተሰንዮም ኣብ ሓደ እምደሎ ዝበሃል ከባቢ ኣብ ልዕሊ ሰራዊት ሱዳን መጥቃዕቲ ከም ዝገበሩ፣ እቶም ናይ ኢትዮጵያ ሰራዊት ከኣ በቲ መጥቃዕቲ ነቲ ኣቐዲሙ ብሰራዊት ሱዳን ዝተሓደግዎ ናይ ሕርሻ መሬት ንምምላስ ከም ዝነበረ ተሓቢሩ። ነዚ ኣመልኪታ ሱዳን ትሪቢዩን ገሊጻቶ ከም ዘላ፣ ነቲ ብሰራዊት ኢትዮጵያ ዝተፈጸመ መጥቃዕቲ ሰራዊት ሱዳን እውን ብኸቢድ ብረት ተሰንዩ ግብረ መልሲ ከም ዝሃብሉ፣ ከም ውጽኢቱ ከኣ ሰራዊት ኢትዮጵያ ምዉታትን ውጉኣትን ኮይኑ ንድሕሪት ከም ዝተመልሰ እያ ሓቢራ። ብጀካ እዚ ከኣ እዛ ማዕከን ገሊጻቶ ከም ዘላ፣ ሰራዊት ኢትዮጵያ ንኲናት ምድላዋት ዝገብር ዘሎ እንክመስል፣ ኣብቲ ምስ ሱዳን ዘዳውብ ከባቢታት ብብዝሒ ሰራዊትን ከቢድ ብረትን ይዕርድ ከም ዘሎ፣ ኣብ ዝሓለፈ ቀረባ መዓልታት ከኣ ንውግእ ዝዕድም ምንቅስቓሳት ተገይሩ ከም ዝነበረ እያ ሓቢራ። እዚ ትማሊ ተኻይዱ ዘሎ ውግእ ብዝምልከት ከኣ ክሳብ ሕጂ ብወገን መንግስቲ ሱዳን ይኹን ኢትዮጵያ ዝወፀ ዝኾነ መግለጺ የለን። ኣሜሪካዊት ግዝኣት ኦሃዮ ተዓዋቲት ናይቲ ክታበት ኮሮና ንዝወሰዱ ሰባት ዘዳለወቶ ሎተሪ ኣፍሊጣ። ተዓዋቲት ናይቲ 1 ሚልዮን ዶላር ዘውህብ ሎተሪ ዝኾነት ተቐማጢት ሲንሲናቲ ኣቢጋይል ቡገንሰክ ዝተባህለት ውልቀ ሰብ ምዃና ተገሊጹ ኣሎ። ተዓዋቲት ክኸውን እየ ዝብል ትጽቢት ከም ዘይነበራ ዝተዛረበት ኣቢጋይል፣ ነዲኣ ብምድዋል እንታይ ከም ዝገብር ሓርቢትኒ ኣሎ ከም ዝበለታ እውን ሓቢራ። ነቲ ክታበት ዝወሰደቶ ነቲ ሎተሪ ክትዕወተሉ ብምሕሳብ ከም ዘይኮነ እውን ገሊጻ እያ። ኣብ ካልእ ቦታ ከኣ ጆሴፍ ካስቴሎ ዝበሃል ኮቴተ ነባሪ ዳይተን ናይ መጀመርታ ናጻ ዕድል ትምህርቲ ኮሮና ተዓዊቱ ኣሎ። እቲ ነበርቲ ክታበት ኮሮና ንኽወስዱ ንምትብባዕ ዝዓለመ ተበግሶ ኣብዚ ወርሒ እዩ ዕላዊ ኮይኑ። ኣብ ዝቕጽል ኣርባዕተ ሰሙናት ከኣ ኣብ ነፍሲ ወከፍ ረቡዕ መዓልቲ ተወሰኽቲ ኣርባዕተ ተዓወትቲ 1 ሚልዮን ዶላርን ናጻ ዕድል ትምህርትን ኮሌጅን ክፍለጡ ምዃኖም እውን ተገሊጹ። ኣብዚ ዕጫ ሎተሪ ንምስታፍ ኣብዚ እዋን 2.7 ሚልዮን ክታበት ዝወስዱ ነበርቲ ተመዝጊቦም እዮም ዝርከቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።